ዓለይኩም ወረሕመቱላሂ ወበረካቱ። ከመይ ቀኒኹም ተኸታተልቲ ቻነል ኢስላም ወይ ሰላም ብቋንቋ ትግርኛ? ኢንሻላ ብኸይር። ኣብ ዘዘለኹሞ ክፋላት ዓለም ብሰሓ ወልዓፍያ ንኽትህሉ በዓል ሙሉ ተስፋ እየ። እሞ ጠፊእና ቀኒና ብዝኾነ ስራሓት ማለት እዩ። ሕጂ ተመሊስና ኣለና። ሕራይ ሎሚ ፍልይ ዝበለ ትሕዝቶ ሒዝና ኢና መጺና። ካብቲ ዘንትዎ ነበርና ቅሰሰተል ኣንብያ ፍልይ ዝበለ ማለት እዩ። ከም ንኣፍልጦ ተባሂሉ ዝተዳለወ ክኸውን እዩ። እዚ ድማ ትንቢት ርእየቱ ዓለም ኣብ እስልምና ዝተገለጽኩሉ ምኽንያታት ማለት እዩ። ኣነ ኣብዚ ሓዲስ ነዚ ቻነል ሓዲስ ዝኾንኩም ሳብስክራይብ ግበሩ፣ ምኽንያቱ ሳብስክራይብ ይውሕድ ኣሎ። ስለዚ ትኺልና ናብቲ መደብና ክንኣቱ ማለት እዩ። እዚ ሎሚ ኣንቲ ንገልጾ ኣብ ላዕሊ ማለት እዩ ትንቢታት ናይ እስልምና ማለት እዩ ኣብ ርእዮተ ዓለም ኣብዚ ንነብሮም ዘለና ማለት እዩ ብብዙሕ መንገዲ ኣሎ ዘይተገልጸ። ንሕና ግን ቁሩብ ካብ ባህሊ ብጭልፋ ዝበሃል ማለት እዩ ክንገልጽ ክንፍትን ኢና። እሞ ንኺድ በሉ። ቀዳማይ ደረጃ ምስፍሕፋሕ ብልሽውና ዘይ ስነ ምግባር ማለት እዩ። ኣብ ትንቢት ማለት እዩ ሓደ ካብቶም ምልክታት መወዳእታ ዘበን ኣብ መንጎ ሰባት ብልሽውና ዘይ ስነ ምግባር ምዝርጋሕ ምዃኑ ኣብ ሓዲስ ተነጊሩ እዩ። ነቢ ሰለላሁ ዐለይሂ ወሰለም ከምዚ ኢሎም፣ ዘይጭውነት፣ ጸርፊ፣ ምቁራጽ ስድራ ቤታዊ ርክብ፣ ከምኡ እውን ሕማቕ ናይ ጎረቤት ዝምድናታት ክሳብ ዝረኣዩ ቀትሪ ኣይትቃወምን እያ ዝብል ኣሎ ማለት እዩ። ትንቢት ናይ ረሱል ሰለላሁ ዐለይሂ ወሰለም ማለት እዩ። መግለጺ ሎሚ ኣብ ገሊኡ ሕብረተሰብ ሰፊሕ ስነ ምግባራዊ ውድቀት ንርኢ ኣለና። እዚ ኸኣ ገበን ስእለ ጽዩፍም ምጥቃም ሓሽሽ ከምኡውን ምብትታን ዝምድና ስድራ ቤታት ይርከብዎም ማለት እዩ። ካልኣይ ሰፊሕ ሓራ ተገዳስነት። ትንቢት ረሱል ሰለላሁ ዐለይሂ ወሰለም ከምዚ ይብሎ፣ ኩሉ ሰብ ምስ ሓራጣ ዝገጥመሉ ግዜ ኣብ ልዕሊ ሰባት ክመጽእ እዩ። ሓደ ሰብ ምስኡ እንተገጢሙ ድማ ሓመዱ ክበጽሖ እዩ ኢሎም ማለት እዩ። ትንቢት ናይ ረሱል ሓራጣ ወለድ መሰረታዊ ኣካል ዘመናዊ ዓለማዊ ፋይናንስ ስርዓት ኮይኑ፣ ባንክታት፣ ትካላት ኣብ ወለድ ዝተመርኮሱ ንግዳዊ ንጥፈታት ብብዝሒ ስለ ዝምርኮሳ ናይ ዝሓላለኸ ስርዓት ዕዳ ይመርሕ ማለት እዩ። ሳልሳይ ጓሶት ነዋሕቲ ህንጻታት ይሃንጹ ዝብል ማለት እዩ። ትንቢት ረሱል ሰለላሁ ዐለይሂ ወሰለም እንታይ ኢሎም? ጥራሕ እግሮም ዕርቃኖም ዝወጹ ድኻታት ጓሶት ኣብ ምህናጽ ነዊሕ ህንጻታት ክወዳደሩ ክትዕዘቡ ኢኹም ዝብል ኣብ ሰፊሩ ኣሎ ኣብ ትንቢት ረሱል ማለት እዩ። መብርሂ ከም በዓል ኢማራት፣ ስዑዲ ዓረብ ዝኣመሰላ ሃገራት ኣብ ውሽመጥ ዓረብ ማለት እዩ። ኣብ ሓደ እዋን ኣብ መጓሰ ዝምርኮሳ ዝነበራ ሰማይ ጠቀስ ህንጻታት ናይ ትንቢት ዘመናዊ ኣብነት ክኸውን ይኽእል እዩ። ራብዓይ ብዛዕባ ባእስን ውግእን ማለት እዩ። ባእስን ውግእን ክበሃል ከሎ ንሪኦ ዘለና ማለት እዩ ሓደ ምልክታት እዩ። ሎሚ ዓለምና ኣብ ውግእ ሓድሕድ ኣህጉራዊ ክርክርን ዝኣመሰሉ ብርክት ዝበሉ ግርጭታት ውግኣት ትዕዘብ ኣላ። እዚ ድማ ህይወት ከጥፍእ እዩ። ተደጋጋሚ ምንቅጥቃጥ መሬት፣ እዚ ኸዓ ሓምሻይ ማለት እዩ። ትንቢት ረሱል ሰለላሁ ዐለይሂ ወሰለም ምንቅጥቃጥ መሬት ምድሪ ብተደጋጋሚ ክሳብ ዝፍጸም ቀጻሊ ኣይትመጽእን እያ። መብርሂ ኣብ ዝሓለፈ 10 ዓመታት ብተደጋጋሚ ምንቅጥቃጥ መሬት ተፈጥሮኣዊ ሓደጋ እናወሰኸ ከም ዝመጸ ከም ምልክት እናቐረበ መወዳእታ ይረአ ኣሎ ማለት እዩ። እዚ ከም ፍለ ማለት እዩ። መበል ሻድሻይ ክፋል ማለት እዩ። መበል ሻድሻይ ምክፋፋል እንተደይ ይብል ኣሎ፣ ምቅልጣል፣ ጥርጣረን ሃይማኖታዊ ፈተነታትን ይብል ማለት እዩ። ትንቢት ረሱል ሰለላሁ ዐለይሂ ወሰለም ከምዚ ኢሎም፣ ከም ጸልማት ለይቲ ዝኣመሰለ ፈተናታት ከይተርከበኩም ሰናይ ግብሪ ክትገብሩ ተጋገዩ። ብሙስሊም ጸብጻባት ማለት እዩ። መግለጺ ወይ ድማ መብርሂ ሎሚ ዓለምና ብዙሕ ሃይማኖታት ባህላዊ ብድሆታት ኣጋጢሙ ኣሎ። እዚ ድማ ብራኽ ኣኽረርቲ ስነ ሓሳባት ብዛዕባ እስላማዊ እምነት ጥርጣረን፣ እዚ ድማ እቲ ኣብ መራኸቢ ብዙሃን ዝዝርጋሕ ናይ ሓሶት ሓበሬታ የጋድድ ማለት እዩ። ሻውዓይ፣ ምስፍሕፋሕ ለኸ ንግዲ ማለት እዩ። ትንቢት ረሱል ሰለላሁ ዐለይሂ ወሰለም ንግዲ ብሰፊሑ ከም ዘስፋሕፍሕ ኣተንቢሆም እዮም። ንግዲ ኣዝዩ ክበዝሕ እዩ። ጓል ኣንስተይቲ ንሰብኣይ ኣብ ንግዱ ክትሕግዞ እያ ዝብል ጸብጻብ ማለት እዩ። መብርሂኡ፣ ዓለማዊ ንግዲ ሎሚ ኣብ ዝተሓላለኸ መርበብ ኣህጉር ትራንዛክሽን ዝተመርኮሰ ኮይኑ፣ ደቂ ኣንስትዮ ኣብ ንግድን ዋኒንን እናዓበየ ዝኸይድ ዘሎ ተራ ይጻወታ ኣለዋ። መበል ሻምናይ፣ ዓውዲ ጽሑፍን መጽሓፍን ምንባብ ማለት እዩ። ትንቢት ነቢ ሰለላሁ ዐለይሂ ወሰለም ከም ዝበሎ ማለት እዩ፣ ቅድሚ ቅዋም ምምጻእ ጽሑፍ ሰፊሕ ክኸውን እዩ። ጸብጻብ ማለት እዩ። መብርሂ ናይዚ ነገር እዚ፣ ኣብዚ እዋን እዚ ትምህርቲ ንባብ ዳርጋ ንኹሉ ሰብ ዝበጽሕ ብምዃኑ፣ ትምህርቲ ምጽሓፍ መጽሓፍን ኣገዳሲ ኣካላት መዓልታዊ ህይወት ኮይኖም፣ ምብራህ ርክብ ኢንተርኔት ድማ ኣገዳስነት ጽሑፍ ዝያዳ ኣዕብይዎ ኣሎ ማለት እዩ። መበል ታሽዓይ፣ ደቂ ኣንስትዮ ዘይትኽክለኛ ኣካይዳ ማለት እዩ። ትንቢት ኣብ ረሱል ሰለላሁ ዐለይሂ ወሰለም ከምዚ ኢሎም እዮም፣ ክዳን ዝለብሳ ገና ዕርቃን ዝወጻ ደቂ ኣንስትዮ ክህልዋ እየን። መብርሂ ናይዚ ማለት እዩ፣ እዚ ትንቢት እዚ ሎሚ ኣብ ገለ ሕብረተሰብ ኣብ ብራኸ ደፋር ፋሽን ትረንድ ዘይልክዕ ኣከዳድና ይረአ ኣሎ ማለት። ዓስራይ፣ ሓሶት ምትላል ምብዛሕ። ነቢ ሰለላሁ ዐለይሂ ወሰለም እንታይ ኢሎም? ከምዚ ኢሎም፣ ኣብ ልዕሊ ሰባት ናይ ዓመታት ክድዓትን ክመጽእ እዩ። ሓሳዊ ዝኣምነሉ ሓቂ ዝዛረብ ድማ ክኸፍር እዩ ኢሎም። ማለት መስመሩ ክስሕት። ብኢማን ብኢብን ማጅህ ዝተጸብጸበ እዩ መግለጺ ማለት እዩ። ሎሚ ኣብ ስራሕ ግጉይ ሓበሬታን ናይ ሓሶት ዜናን ኣብ ዝበዝሑ ዘመናት ኢና እንነብር ዘለና። ሓቅን ሓሶትን ምፍላይ እናኸበደ ይኸይድ ኣሎ ማለት እዩ። ስለዚ ከምዚ ዓይነት መስል ማለት እዩ እቲ ትንቢታት። እዞም ትንቢታት እዚኣቶም ንእስላምስታን ዝተፈላለዩ ፍጻሜታት ማሕበራዊ ለውጥታት ዝምልከት ምዃኑ ዘርእዩ ኮይኖም፣ ሕጂ ኣብ ዘመናዊ ዓለም ዝጭበጥ ክውንነት ኮይኖም ኣለዉ። እዚ ክብለኩም ደሊ፣ ደሓን ሕደሩ። ተማር፣ ብሽም ቻነል ኢስላም ወይ ድማ ሰላም፣ ነቶም ሓደሽቲ ላይክ፣ ሳብስክራይብ ግበሩ፣ ኣይትሕመቑ። ብሩኽ ምሸት።